ሰላምን ጥዕናን ንዓኻትኩም ክቡራትን ክቡራንን ተኸታተልቲ ሲነማ ስምረ። ብቐጻሊ እትጽሕፉልና ዘለኹም ኣረምትን ኣማእዘንትን ጽሑፋትኩም ብልቢ ኢና ነመስግን። ዋሕዚ ርእይቶታትኩም ኣይፈለየና። ሕጂ እውን ዋዛታት ኣለውና፣ ንቕደም በሉ። ሳጓ መቸስ ሓንቲ ግዜ ምስ ለገበትካ ኣኺልዋ፣ ንስምካ ተኪኣ መጸውዒትካ እያ ትኸውን። ሳጓ ንግዜኡ ዘሕርቐካ ክኸውን ይኽእል እዩ። ምስ ግዜ ግና ትለምዶ ኢኻ። ዓተር ትብል ሳጓ እያ ለጊባቶ። በቃ፣ ተቐቢልዋ ጥራሕ ዘይኮነስ፣ ንስሙ ስለ ዝተከአታ ስሙ ተረሲዓ እያ። ሓደ እዋን እዩ፣ ሓደ ንዓተር ዘይፈልጦ ሰብ ይመጽእ እሞ፣ "ንዓባ፣ ዓተር ዝበሃል ኣሎ ኣብቲ ጋራጅ እሞ ይጽውዑኻ ኣለዉ በለና በጃኻ ኢለካ። ንዓ ተሓባበረና ዝዓርከይ" ይብልዎ። ንሱ ኸኣ ብጉያ ከይዱ ኣብቲ ቦታ ምስ በጽሐ፣ ነታ ዓተር ትብል ሳጓ ረሲዕዋ። "ሆይ ነብሲ፣ እንካ፣ መን ሽምካ? እንካባ፣ ሄይ፣ ሄይ፣ ስምዓኒ፣ እንካ፣ እንካ፣ ሽሮ!" ምስ በለ፣ ወያ ዓተር፣ "ስማዕ እንዶ፣ እምበኣር ዝገበርኩም ጌርኩምሲ ኣጥሒንኩምና፣ ሽሮ ቀይርኩምና በቃ።" ኣብ ግዜ ወራራት ወያነ እዩ ብዙሓት ዜጋታት ብኣስገዳድ ካብ ኢትዮጵያ ይስጎጉ ከም ዝነበሩ መቸስ ኣይትዘንግዕዎን ትኾኑ። ዝኾነ ሳጓ ወይ ኣጸዋውዓ ምስ መድረኽን ኣጋጣሚታትን እዩ ዝወጽእ። ኣብቲ እዋን ልሙድ ዝነበረ ሳጓ ኸኣ ጠራራይ እትብል እያ ዝነበረት። ሓደ ግዜ ጠራራይ ሳጓ ዝለገበቶ መምህር ነይሩ። ንሱ ግና ፍጹም ኣይፈትዋን እዩ። ምኽንያቱ እታ ሳጓ ነቶም መሬት ክግብቱ ሒኽ ዝብሉ ዝነበሩ ወረርቲ ስለ እትምልከት ኣይፈትዋን ነበረ። ጠራራይ፣ ጠራራይ እንተ ደኣ ኢልካዮ ኣብኣ ትስሕና። ዳሕራይ ሓደ ተማሃራይ ጸርፊ መሰሎን ከም ስቡ ገይሩ ጥራሕ ቆጺሩ፣ "መምህር ጠራራይ" ምስ በሎ ጥራሕ፣ ገና ጉዳዩ ከይዘርዘረ እንከሎ፣ "ሕለፍ! ስዲ! በዓለገ! ከም በዓል ከማኻ እዩ ሒዙ ዘሎ እዚ ቤት ትምህርቲ እዚ! ሕለፍ ኢለካ! ኪድ! ወለድኻ ከይሓዝካ ኣብዛ ቤት ትምህርቲ ገጽካ ምስ እትመጽእ ንሓዋሩ ካብ ትምህርቲ ከባርረካ እየ" ኢሉ ይሰጎ። ተመሃራይ ንገዛ ከይዱ ነዲኡ ሒዝዋ ይመጽእ። ተሓቢራ ኣብ ኣፍ ደገ ኦፊሱ ደው ኢላ ድሕሪ ምጽናሕ፣ ኳሕ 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 ተብል። "መን ኢኻ? እቶ!" ይብላ መምህረይ። "ኣነ ኣዲኡ ነዚ ተሰጒጉ ዘሎ ተምሃራይ እየ። ስድራኻ ጸውዕ ተባሂለ ስለ ዝበለኒ እየ መጺአ ዘለኹ። መምህር ጠራራይ!" "ውጺ! ያላ ውጺ! ናይ ወድኺ ከይኣክልሲ ናትኪ ኸኣ ገዲዱ? ውጽለይ! ሕጂ ገጽኩም ድምጽማጽኩም ክርእየኩም ኣይደልን እየ። ንስኺ እንዲኺ ደኣ ቀንዲ ወለድኺ ክጽውዑ ዝግባእ።" ንፉዕ እዩ፣ ክሰርሕ ይኽእል እዩ፣ ኣብ ስነ ጥበብ ጽቡቕ ዝንባለ ኣለዎ ተባሂሉ እዩ ተሓርዩ ኣብ ጉጅለ ባህሊ ተጠርኒፉ። በቃ፣ ኩላ እታ ኣብታ ጉጅለ ባህሊ ዝነበረት ሰብ ልዑል ተስፋ ገይሮም፣ ጽቡቕ ግጥምን ዜማን ክሰርሕ ዝኽእል ሰብ መጺኡና ኢሎም ተሓጒሶም። ዳሕራይ ሓደ መዓልቲ ኣሃዱ ተኣኪባ ናይ ምርኢት ምሸት ኮይኑ። ብደብዳበ ጥራይ ኮይኑ ሰላምታና እትብል ደርፊ ሰሪሑ፣ ወደያት ናብ መድረኽ ጠበሽ በለ። ጣቕዒት፣ ከበሮን ክራርን እዩ፣ ካልእ መሳርሒ ኣይነበሮን። ጀሚሩ ድምጻዊ ብደብዳበ ጥራይ ኮይኑ ሰላምታና እናበለ። ብደብዳበ ጥራይ ኮይኑ ሰላምታና፣ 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 ብደብዳበ ጥራይ ኮይኑ ሰላምታና። ደሓር ሓደ ይሓቶ፣ "ክንደይ ደርፍታት ኣለካ?" "መሊኡ፣ ክንደይ እሞ ክብሎ እየ? በል ካልእካ ስምዓና፣ እዚኣ ሰሚዕናያ ኣለና።" "ሓራይ።" ብደብዳበ ጥራይ ኮይኑ ሰላምታና፣ ብደብዳበ ጥራይ ኮይኑ ሰላምታና፣ ብደብዳበ ጥራይ ኮይኑ ሰላምታና፣ ብደብዳበ ጥራይ ኮይኑ ሰላምታና። "ሓራይ፣ ብደብዳበ ጥራይ ኮይኑ ሰላምታና፣ እዚኣ ድኣ ንሳ እንድያ?" "ኖ፣ ንሳ ኣይኮነትን። ነቲኣ ተዛንየ እየ ዝደርፋ። ነዚኣ ኸኣ ኣብ ዝኽሪ ኣትየ እየ ክደርፋ ጸኒሐ። ካልእ ደኣ ኣምጽእ። ካልእ እውን ኣሎ፣ ጸገም የለን።" "እዋይ፣ እዋይ፣ ብደብዳበ ጥራይ ኮይኑ ሰላምታና፣ ብደብዳበ ጥራይ ኮይኑ ሰላምታና፣ ብደብዳበ ጥራይ ኮይኑ ሰላምታና።" "ብዙሕ ደርፍታት ኣለኒ ምሽ ኢልካና?" "እሞ ብዙሕ እኮ እዩ። ከም ድሌተይ እየ ዝቀያይሮ፣ ኣይትሰምዕዎን ዲኹም ዘለኹም? ብደብዳበ ጥራይ ኮይኑ ሰላምታና፣ ብደብዳበ ጥራይ ኮይኑ ሰላምታና፣ ብደብዳቤ ጥራይ ኮይኑ ሰላምታና፣ ብደብዳቤ ጥራይ ኮይኑ ሰላምታና፣ ብደብዳቤ ጥራይ ኮይኑ ሰላምታና፣ ብደብዳቤ ጥራይ ኮይኑ ሰላምታና። ዋይ ፍቕረይ። ኣብ ግዜ ደርጊ እዩ። ወተሃደራት ስርዓት ደርጊ መቸስ ኣብ ዝኾነ ቦታ ምስ ወፈሩ፣ ግድን ኣብ ልዕሊ ህዝቢ ግፍዒ ከየውረዱ ኣይምለሱን ነበሩ። ኲናት እንተ ኣጋጢምዎም፣ ሰብ ይሓርዱን ይቐትሉን፣ ኣባይቲ የቃጽሉን ጥሪት ሓሪዶም ይበልዑን፣ ደቂ ኣንስትዮ ይዕምጹ እዮም ዝነበሩ። ወንበዴ ኣለ ኢሎም እንተ ደኣ ሓቲቶምኻ፣ እንታይ ኢልካ ከም እትምልሰሎም ሕርብት እዩ ዝብለካ። ምኽንያቱ የለውን እንተ ደኣ ኢልካ፣ ኣጋጣሚ ተጋደልቲ ኣብቲ ከባቢ ተሸኲዖም ጸኒሖም ኲናት ምስ ዝኸፍትሎም ተመሊሶም ይቐትሉኻ። ቁሩብ እታ ዝሓሸት ትማሊ ኣብዚ ጎቦ መጺኦም ነይሮም ምባል እያ። መረዳድኢ ቋንቋ እውን ንባዕሉ ሽግር እዩ ዝነበረ። ሓደ እዋን ወተሃደራት ደርግ ወፍሪ ገይሮም ይኸዱ እሞ፣ ንዘዝረኸብዎ ይሃርምዎን የጋፍዕዎን ነበሩ። ንሓደ ዕብይ ዝበለ ምስ ከብቱ ኣብ በረኻ ይረኽብዎ እሞ፣ ብበትርን በቲ ገዚፍ ጫምኦምን ገይሮም ይኽትክትዎ። ሰብኣይ መሪር ብኽያት ክበኪ ድሕሪ ምጽናሕ፣ ካብዚኦም ብኸመይ እየ ክገላገል ኣብ ዝብል ወጥሪ ኣትዩ እንከሎ፣ ኣንተ ሻቢያ፣ ስማ፣ የት ነው መንደር? ኣበይ ዓድኻ? ይብልዎ። ሰብኣይ ሕጉስ ኢሉ፣ እዋይ፣ እዋይ፣ ኣንታ ኣበይ ደኣ ትፈልጥዎ? ኣብ ዓስከር ጣልያን እንደ ደኣ ትፋለጡ ነይርኩም? ኣባሓጎይ እምበር እዩ መንደር። ኣንተ ቁሻሻ፣ የት ነው መንደር ነው ምልህ? እናበለ ይኽትክቶ ጥራሕ። ኣባሓጎይ እንድየ ዝብለካ ዘለኹ፣ ስጋ መንደር ኢለኳ እየ ዝምሕል። ኣነ ስጋ መንደር እብለኩም ኣለኹ፣ ኣባሓጎይ እየ ንሱ። ጽቡቕ ኣለኹም፣ ኣይተጋገኹምን። መንደር ኣባሓጎይ እዩ። ኣቦይ፣ እዚ ነብስኹምሲ የሳሕየኩም ኣሎ፣ ትሓክዎ ኣለኹም፣ ቀጻሊ ትሓክዎ ርእየኩም ኣለኹ። ሕጂ ሳሙና ናይ ስሓ ከብጽኣልኩም እንድየ፣ ትሕጽብ ምስ ኣበልኩሞ ክገድፈኩም እዩ። ወይ ለቦኻ፣ ወይ ለቦኻ፣ እዚ ደኣ መዓስ ናይ ሎሚ ኮይኑ? በዝስ ኣይትሸገር። ሓኺኸ ዘፍ ምስ ኣበልክዎ ባዕሉ ረብሪቡ ክገድፈኒ እዩ ዝወደይ። ክልተ ኣብ ሓድሽ ፍቕሪ ዝነበሩ እዮም። ብከተማ እናተንቀሳቐሱ ሓንቲ ዕምርቲ ባር ይርእዩ እሞ፣ "ኣብዚ ዶ ክንኣቲ?" ይብላ ንቆንጅኡ። "እሺ፣ ከም ዝበልኩሞ ይኹይ፣ ኣብዚ እንታይ እዩ ዝኒኤ? ጭፈራ ምናምን ይስማዕ እኒኤ እዩ። ለዓናስ ልምንታይ ለምልጠና? ከም ዓለምና ለይለኸውን። እዝማ ድንቂ ዘረባ እዩ።" ተባሃሂሎም ናብዛ ባር ድቕድቕ። ኣትዮ፣ ንዕስላ ኣብዚ፣ እንታይ እዩ እዚ ኩሉ ሰብ ጨርቀምቀም ዝብል ኣሎ? ኣብዚ ደኣ ኮካ ኣሎ፣ ቢራ ኣሎ፣ ዊስኪ ኣሎ፣ ዝደለኹሞ ንፍቑራት ዝኸውን መሊኡ ኣለና። እሺ፣ ክንደይ ክንደይ እዩ ዝኸውን ዘሎ ዋጋ ደኣ? ኮካ 10፣ ቢራ 15፣ ዊስኪ ንዳብል 100። እዋይ፣ እዝስ ሓውኡ፣ ክትበልዕ ክትሰቲ ብላ ኣተኻ ተቓጺልካ ትወጽእ ማለት እኮ እዩ። ሃብስቲ ኻውትባና ሃብና፣ ችርስ ለዓይ ችርስ ለዓኺ እናተባሃሃልና ጓዕ ኸለብሎ ዓለምና ንርእየቶ ክንርኢ። ሓደ እዩ ኣውቶቡስ ከይትገድፎ ብሻቕሎት እናጎየ ኣብ ሓንቲ ብዝሒ ሰባት መስተ ዝጨርሙላ ዝነበሩ ማዕጾ ደፊኡ ብምእታው፣ "ሰላማት፣ ቁልፊ ኣለኩም ድዩ?" ምስ በለ፣ ወያ ኣብ ባር ዓሚሮም ዝጸንሑ ጨረምቲ፣ "ንሱኸ ክደሃል ድዩ? ኣሎን የሎን ዘይትምልሱ ግዳ ካብ ትስሕቁ" ኢልዎም ናብ ተብተቡ። ሳጓታት መቸስ ከም በርቂ፣ ማሕታ፣ ሰላሊዓ ወዘተ ዝኣመሰሉ መግለጺ ጅግንነትን ትብዓትን ክኾኑ ከለዉ፣ ገሊኦም ከኣ ከም ውሒጣ፣ ሃርፋ፣ ወሓጥላም፣ ኣንበጣ፣ ቱኻን ወዘተ ዝኣመሰሉ ከኣ ናይ ስስዕቲ፣ ብሓጺሩ ዝኾነ ሳጓ ብዘይ ትርጉም ኣይወጽእን እዩ። ሓደ ግዜ ንሓደ ክልተ ብጾቱ ራሕባ ኢሎም ሳጓ የልግብሉ። እዚ ብጻይ ግን ፍጹም ደስ ኣይበለቶን፣ ማለት ኣይተቐበላን። ብዜካ እዞም ክልተ ሰባት ከኣ ካልኦት ይፈልጡ ኣይነበሩን። ደሓር ሓደ ግዜ ኣኼባ ምስ ኮነ፣ "ኣብዚኣ እሞ እከለን እከለን ራሕባ ይብሉኒ ስለ ዘለዉ፣ መጠንቀቕታ ክወሃቦም ይደሊ ኣለኹ። ድሕሪ ሕጂ ኸኣ ኣፎም ይሕዙለይ" ምስ በለ፣ እቲ ነቲ ኣኼባ ዘካይድ ዝነበረ፣ "ሕራይ፣ ራሕባ ሰሚዕናካ ኣለና። ንስኻትኩም ከኣ ካብ ሕጂ ንኔው ራሕባ ከይትብሎ። ሓይሊ ትሰምዑ ኣለኹም? ነዚ ብጻይና ራሕባ ከይትብሎ" ምስ በለ፣ ድሮ እዛ ሰጓ ኣብ ኣኼባ ብምውራዳ ጥራሕ ናብ ሓይሊ ምልእቲ ተላብዐት እሞ፣ ኩሎም ራሕባ ራሕባ ምስ በልዋ፣ ኣብ ሓጺር ግዜ ርዒምዋ ከም ስሙ ተቐበላ። እምበኣርከስ ክቡራትን ክቡራንን ተኸታተልቲ ትሕዝቶ ሲነማ ሰመረ፣ ላይክ ጠውቑ፣ ሳብስክራይብ፣ ሸር እውን ኣይትግደፉ። ምሳና ሃልዉ፣ ምሳኹም ኣለና። ኣብ ቀጻሊ ብኻልእ ትሕዝቶ። ወደሓንኩም።